ክፍሊ መጽሐፍ ቅዱስ ኣብ ቤተ ጽዮን እንታይ ዝሓዘ እዩ? ኣብ ቤተ ጽዮን መጽሐፍ ቅዱስ ብጽሑፍ ጥራይ ድዩ ዝርከብ ወላስ ካልእ ተወሳኺ ነገራት ኣለዎ? ሰላም ከመይ ትኾኑ? እዚ ብኣገልግሎት ቤተ ጽዮን ዝቐርብ ሓፂር ቪድዮ ብዛዕባ ቤተዝያን.com ትሕዝቶን ዘርእየና እዩ። ኣብዛ ቪድዮ እዚኣ ኣብ ቤተ ጽዮን ዝርከብ ክፍሊ መጽሐፍ ቅዱስ እንታይ ከም ዝሓዘ ክንርኢ ኢና። መጀመርታ ናብ ቤተዝያን.com ንኸይድ። ብምቕጻል ነዛ ባይብል ብምጥዋቕ ናብ ክፍሊ መጽሐፍ ቅዱስ ንኣቱ። ኣብዚ ከም እንሪኦ 6 ዝተፈላለዩ ነገራት ኣለዉ። ናይ ነፍሲ ወከፎም ዕሙቕ ዝበለ ቪድዮ ከነዳሉ ኢና። ኣብዛ ቪድዮ እዚኣ ግና ሓፈሻዊ መብርሂ ናይ ነፍሲ ወከፎም ክህብ እየ። እቲ ቀዳማይ መጽሐፍ ቅዱስ ወይ ድማ ፓሴጅ ሉክኣፕ ዝብል እዩ። እዚ መጽሐፍ ቅዱስ ከፊትና በብምዕራፍ ከነንብብን ክንሰምዕን የኽእለና። ነዛ ባይብል እትብል ብምጥዋቕ መጽሓፍ ንመርጽ፣ ምዕራፍ ድማ ንመርጽ። እንረኽቦ ናይ መጽሐፍ ቅዱስ ጽሑፍ ድማ ብትግርኛ፣ በአምሓርኛ ወይ ድማ ብእንግሊዝ እዩ። እዞም ቋንቋታት ድማ እንዳቀያየና ክንሪኦም ንኽእል ኢና ማለት እዩ። እቲ ካልኣይ መድለይ ቃላት ወይ ድማ ኪወርድ ሰርች ዝብል እዩ። እዚ ዝኾነ ኣብ መጽሐፍ ቅዱስ ዝርከብ ቃል ኣበየናይ መጽሐፍ፣ ኣበየናይ ምዕራፍን ኣበየናይ ፍቕድን ከም ዝርከብ ይዘርእየና። ንኣብነት ፍቕሪ እትብል ቃል እንተደሊናያ ኩለን ፍቕሪ ዝብል ቃላት ዘለወን ፍቕድታት ንረክብ ማለት እዩ። እቲ ሳልሳይ መድለይ በኹሪ ቃል ወይ ድማ ሩት ወርድ ሰርች ዝብል እዩ። እዚ ከምዛ መድለይ ቃላት ኮይኑ እንተኾነ ግና ቃላት ክንደሊ ከለና ኣብ ብሉይ ኪዳን እንተኾይኑ ነቲ በኹሪ ጽሑፍ ዕብራይስ ብምውካስ፣ ኣብ ሓድሽ ኪዳን እንተኾይኑ ድማ ነቲ በኹሪ ጽሑፍ ጽርኢ ወይ ድማ ግሪኽ ብምውካስ ዝግበር ምድላይ ቃላት እዩ። ንኣብነት ነዛ መድለይ ቃላት ትብል ተጠቂምና ፍቕሪ እትብል ቃል ኣብዚ እቲና እንድሕር ደኣ ደሊናያ እተን እንረኽበን ፍቕዲ ነዛ ፍቕሪ እትብል ከምዛ ዘላታ 3 ፊደላ ዘለወን ጥራያ ዘርዚራ ትህበና። ነዚ መድለይ በኹሪ ቃላት ዝብል ተጠቂምና ፍቕሪ እትብል ቃል ምስ እንደሊ ግና ከም እኒ ኣፍቂሩ፣ ምፍታው፣ ይፈቱ፣ ተፈትዩ ካልኦት ንዕኦም ዝኣመሰሉ ቃላት ብዝርዝር ክንረኽቦም ንኽእል። እዚ ዝኾነሉ ምኽንያት ድማ እዚኦም ቃላት እዚኣቶም ብምሉኦም ካብ ሓደ ሱር ናይ ዕብራይስጥ ወይ ድማ ናይ ግሪኽ ቃል ዝመጹ ብምዃኖም እዩ። እቲ ራብዓይ መነጻጸሪ ጥቕሲ ወይ ድማ ክሮስ ሬፈረንስ እዩ። እዚ ድማ ሓንቲ ጥቕሲ ወሲድና ምስኣ ክዛመዱ ዝኽእሉ ካልኦት ጥቕስታት ክንረክብ የኽእልና ማለት እዩ። ንኣብነት ዘፍጥረት 1:1 እንድሕር ደኣ ኣብዚ ኣቲና ደሊናያ ምስ ዘፍጥረት ምዕራፍ 1 ቁጽሪ 1 ክዛመዱ ዝኽእሉ ካልኦት ፍቕድታት ንረክብ ማለት እዩ። እቲ ራብዓይ እቲ ሓምሻይ መድለይ ስትሮንግስ ወይ ድማ ስትሮንግስ ሰርች እዩ። እዚ ድማ ናይ ስትሮንግስ ቁጽሪ ተጠቂምካ ዝግበር ምድላይ ጥቕስታት እዩ። ናይ ስትሮንግስ ቁጽሪ ነዚኣቶም እዮም ዝመስሉ። ኣብ ቅድሚኡ ኤች እንድሕር ደኣ ኣለዎ ናይ ሂብሩ ቃል ምዃኑ እዩ ዘርእየና። ኣብ ቅድሚኡ ጂ እንድሕር ደኣ ኣለዎ ከዓ ናይ ግሪክ ምዃኑ እዩ ዘርእየና። ናይ ስትሮንግስ ቁጽሪ ብጀምስ ስትሮንግስ እተዳለወ ንነፍሲ ወከፍ ናይ ዕብራይስጥን ናይ ግሪኽን ቃላት መጽሐፍ ቅዱስ እተዋሃበ ቁጽሪ እዩ። ጀምስ ስትሮንግስ ንኩሎም ካብቲ በኹሪ ጽሑፍ ተጠቂሙ ንኩሎም ናይ ዕብራይስጥ ቃላት ኣብ መጽሐፍ ቅዱስ ዘለውን ነቶም ናይ ግሪክ ቃላት ኣብ መጽሐፍ ቅዱስ ዘለውን ካብ ሓደ ጀሚሩ ቁጽሪ ሂብዎም ማለት እዩ። ስለዚ እዞም ቁጽሪ እዚኦም ናይ ስትሮንግስ ቁጽሪ ይበሃሉ። ስለዚ ነዚኣ ስትሮንግስ ቁጽሪ ንኣብነት ወሲድና ኣብዚ ኣእቲና እንድሕር ደኣ ደሊናያ እዛ ቁጽሪ እዚኣ እትውክላ ቃላት ኣበይ ክፍሊ መጽሐፍ ቅዱስ ምዕራፍን ጥቕስን ከም እትርከብ ብዝርዝር ተርእየና ማለት እዩ። ብተወሳኺ ድማ እታ ቃል ንባዕላ ናይ ግሪኽ ወይ ድማ ናይ ዕብራይስጥ እታ ቃል ንባዕላ እንታይ ከም ዝኾነትን ትርጉም ናይታ ቃላት እውን ይህበና ማለት እዩ። እዚ ናይ ስትሮንግስ መድለይ
እቲ ሻድሻይ ናይ መወዳእታን ድማ መድለይ በአርእስቲ ወይ ድማ ቶፒክ ሰርች ዝብል እዩ እዚ ክፍሊ እዚ ብእንግሊዝ ተዳለወ ኮይኑ ልዕሊ 5000 አርእስቲ ዝሓዘ እዩ ስለዚ ኣብዚ ብእንግሊዝ ዝኾነ አርእስቲ ዝደለናይ አርእስቲ ብምእታው ክንደሊ ከለውና መጽሐፍ ቅዱስ ብዛዕባ እቲ አርእስቲ ዝዛረበሉ ጥቕስታት ኣብ ዝተፈላለየ ቦታ የርእየና ማለት እዩ ንኣብነት ቢዝነስ ዝብል ወይ ከዓ ሰባት ወይ ኖሌጅ ጂሰስ ሲን ዝኣመሰሉ ቃላት ዝኾነ ቃላት ብምእታው ሰርች ክንገብር ንኽእል ኢና ማለት እዩ ነዚኦም ኣብዚኣ ዘለዉ ፊደላት ብምጥዋቕ ወይ ድማ ነዚኣ ኣብዚኣ ሲኦል ዘሎ ትብል ዘላ ብምጥዋቕ ድማ ነቶም ኩሎም ኣብዚ ዘለዉ አርእስትታት ብዝርዝር ክንሪኦም ንኽእል ማለት እዩ ምስ ረኣናዮም ድማ ንነፍሲ ወከፍ አርእስቲ ብምጥዋቕ ብዛዕባ እቶም አርእስቲ መጽሓፍ ቅዱስ እንታይ ከም ዝብል ክንርኢ ንኽእል ኢና ማለት እዩ እዚ ሓፈሻዊ ሓበሬታ ብዛዕባ ናይ መጽሓፍ ቅዱስ ኣብ ቤተ ጽዮን ኮይኑ ንተወሳኺ ሓበሬታ እነዳልዎ ናይ ነፍሲ ወከፎም ቪድዮ ተመልከቱ ብምክትታልኩም እናኣመስገና ነዞም ዝርአናዮም 6 ናውቲ መጽሐፍ ቅዱስ ወይ ድማ ቱልስ ብምጥቃም ክትባረኹን ብፍልጠት ኣምላኽ ክትዓብዩን ድማ ናይ ወትሪ ጸሎትና እዩ ንዘለኩም ርእቶ ወይ ድማ ሕቶ በአድራሻና info@betezayim.com ለኣኹና እዛ ቪድዮ እዚኣ ጠቃሚት ኮይና እንተረኺብኩማ ድማ ንኻልኦት ኣካፍሉ ብምክትታልኩም ኣምላኽ ይባረኽኩም